መዝሙር ዳዊት ምዕራፍ 118። እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ምሕረቱ ንዘለኣለም ከም ዚነብር እስራኤል ይበል። ምሕረቱ ንዘለኣለም ከም ዚነብር ቤት ኣሮን ይበል። ምሕረቱ ንዘለኣለም ከም ዚነብር እቶም ንእግዚኣብሔር ዚፈርህዎ ይበሉ። ኣብ ጸበባይ ንእግዚኣብሔር ጸዋዕኩ፣ እግዚኣብሔር መለሰለይ፣ ኣርሓበለይ ድማ። እግዚኣብሔር ምሳይ እዩ፣ ኣይፈርህን፣ ሰብከ እንታይ ከይገብረኒ? እግዚኣብሔር ምሳይ እዩ፣ ረዳእየይ እዩ። ኣብ ጸላእተይ ትምኒተይ ክርኢ እየ። ካብ ኣብ ሰብ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ካብ ኣብ መሳፍንቲ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ኩሎም ኣሕዛብ ከበቡኒ፣ ብስም እግዚኣብሔር ክቖርጾም እየ። ከበቡኒ፣ እወ ከበቡኒ፣ ብስም እግዚኣብሔር ክቖርጾም እየ። ከም ንህቢ ከበቡኒ፣ ከም ሓዊ ቖጥቋጥ ጠፍኡ፣ ብስም እግዚኣብሔር ክቖርጾም እየ። ከተውድቐኒ ኢልካ ኣዚኻ ደፋእካኒ፣ እግዚኣብሔር ግና ረድኣኒ። ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ። ኣብ ድንኳናት ጻድቃን ድምጺ እልልታን ምድሓንን ኣሎ። የማነይቲ ኢድ እግዚኣብሔር ሓይሊ ትገብር። የማነይቲ እግዚኣብሔር ልዕል ትብል። የማነይቲ እግዚኣብሔር ሓይሊ ትገብር ኣላ። ብህይወት ክነብር እየ እምበር ኣይክመውትን፣ ግብሪ እግዚኣብሔር ከኣ ከዘንቱ እየ። እግዚኣብሔር ኣዝዩ ቀጽዓኒ፣ ንሞት ግና ኣይወፈየንን። ብእአን ኣትየ ንእግዚኣብሔር ከመስግኖስ፣ ደጌታት ጽድቂ ከፍቱለይ። ደገ እግዚኣብሔር እዚኣ እያ፣ ጻድቃን ብኣኣ ክኣትዉ እዮም። ሰሚዕካኒ፣ ምድሓነይ እውን ኮይንካ ኢኻ እሞ ከመስግነካ እየ። ነደቕቲ ዝነዓቕዎ እምኒ፣ ንሱ ርእሲ መኣዝን ኮነ። እዚ ካብ እግዚኣብሔር ኮነ፣ ነዒንትና እውን ግሩም እዩ። እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣኣ ንተሓጎስን ባህ ይበለናን። ዎ እግዚኣብሔር፣ ኣድሕን ኮታ፣ ኣታ እግዚኣብሔር፣ ኣሰልጥን ኮታ። እቲ ብስም እግዚኣብሔር ዝመጽእ ብሩኽ እዩ። ካብ ቤት እግዚኣብሔር ንባርኸኩም ኣሎና። እግዚኣብሔርሲ ኣምላኽ እዩ፣ ንሱ እውን ኣብርሃልና። ነቲ መስዋእቲ በዓል ዓመት ክሳዕ ኣቕርንቲ መሰውኢ ብገመድ እሰሩ። ንስኻ ኣምላኸይ ኢኻ፣ ኣመስግነካ። ዎ ኣምላኸይ፣ ልዕል ኣብለካ ኣለኹ። እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ።